تستمعون الآن إلى برنامج رسالة سلام لفضيلة الشيخ برهان سعيد. بسم الله الرحمن الرحيم. الحمد لله والصلاة والسلام على رسول الله وعلى آله وصحبه أجمعين. ክቡራት ሰማዕትና ቲቪ ሰላም ኤርትራ፣ ከመይ ትኾኑ ኣለኹም? እንሻኣላህ ደሓን ክትህልዉ በዓል ዓብዪ ተስፋ እየ። ቀጺልና ኸኣ ትሕዝቶና ህና መልእኽቲ ናይ ሰላም ብዛዕባ ነቶም መራሕቲ ዓበይቲ ሰባት ከመይ ገይሮም ሰይድና መሓመድ ሰለላሁ ዐለይሂ ወሰለም ምስኣቶም ይነበሩ ነይሮም። ንሱ እዩ ነይሩ ትሕዝቶና። ሕጂ ኸኣ መቐጸልታ ናቱ ዓለ በረከቲላህ ንቐጽል። ዝሓለፈ ደርሲ ንዛረብ ነይርና ብዛዕባ ዑትባ እብን ረቢዕ ዝተባህለ ኣቡል ወሊድ ከመይ ገይሮም ሰይድና መሓመድ ሰለላሁ ዐለይሂ ወሰለም ጻውዒት ገይሮምሉ። ንሱ ኸኣ ንሱ ምስ ሕብረተሰብ ናይ ቁረይሽ እቶም መራሕቲ ኮፍ ኢሉ እንከሎ ኢልዎም፣ ንምንታይ ዘይተፍቅዱለይ ከይደ ኣነ ንመሓመድ ሰለላሁ ዐለይሂ ወሰለም እዚ ደፈላለየና፣ ዓብዪ ምስ ንእሽቶን ደፈላለየ፣ ሰብኣይን ሰበይትን ደፈላለየ፣ ነቲ ጎይታና፣ ነቲ ኣሊሃ ናህና ንሕና ነምልኾም ዝጸረፎም፣ እዚ ኩሉ ንዓና ከኣኒ ሓሳባት ከም ዘይብልና ደናቁርኩም ዝኾንና ዝበለናሲ፣ ንምንታይ ፍርሳ ዘይትህቡኒ፣ ግዜ ትህቡኒ፣ ዕድል ትህቡኒ ከይደ ክዛረቦ እሞ ገለ ገለ ኣለዋኒ፣ ምናልባት ተሰማዓኒሲ ኣይፍለጥን እዩ ኢሎ እሞ ኪድ ኪድ ተዛረቦ፣ ረቢ ሓግዝካ። ይመጽእ ኣልወሊድ ብን ዑትባ፣ ዓፍወን፣ ይመጽእ እዚ ዑትበተ ብን ረቢዕ ኣቡል ወሊድ፣ ይብሎ ንሰይድና መሓመድ፣ ዋ ወዲ ሓወይ፣ ተፍቅደለይ ዶ ምሳኻ ክዛረብ? ገለ ገለ ኣለዋኒ፣ ምናልባት ትቕበለኒ ትኸውን ኢሎሞ ሰይድና መሓመድ ሰለላሁ ዐለይሂ ወሰለም፣ መርሓባ፣ ዝበልካዮ ተዛረብ፣ ጽን ኢለ ክሰምዓካ ኢልዎ። ስማዕ ወዲ ሓወይ፣ ንስኻ ካብ ትመጽእ ኣፈላሊኻና፣ ነዚ ማርሞታት ይኹን ንሰግደሉ ንኣምን እከይ ተግባር እዩ ኢልካና። ብዙሕ ግን እውን ሓሳባትና ትኽክል ከም ደይ ምዃኑ እውን ኣተሂምካና። ስለዚ ኣነ ነገራት ኣለዋኒ ክነግረካ ዝደሊ፣ ተተቐቢልካየን ምናልባት እዚ ነገር ትገብሮ ዘለኻሲ ምገደፍካዮ ኢሎሞ ሰይድና መሓመድ። እንታይ እየን? ቀዳማይ ነገር፣ እዚ ትሰርሖ ዘለኻ ንገንዘብ ኢልካ እንተ ደኣ ትሰርሖ ተኾንካ፣ ንእክበልካ ካብ ገንዘብና ዝሃፍተመ ከማና ሰብ ትኸውን። እቲ ዝበለጸ ገንዘብ ንእክበልካ፣ ሓደ ካብቶም ሃፋትም ናህና ወይ ዝሃፍተመ ካባና ትኸውን። እንተ ደኣ ንግስነት እንድሕር ትደሊ ኮንካ ድማ፣ ንሕና ንጉስ ናህና ንገብረካ፣ ዝኾነ ነገር ኣብ ሕብረተሰብና ዝጓነፈና ከየማኸርናካ ኣይንሰርሕን። ሳልሰይቲ ኸኣ፣ እንተ ደኣ ሕማም ድሕር ወሪዱካ ኮይኑ፣ እዚ ትሪኦ ዘለኻ ሓደ ካብቶም ኣጋንንቲ ወይ ስሕሪ ዓይነት እንተ ደኣ ኮይኑ፣ እቶም ዝበለጹ ሓካይም ናይ ዓለም ዘለዉ ኣብ ግዜና ነምጽኣልካ ክሳዕ ትፍወስ ኢሎሞ። ዋ ሰይድና መሓመድ ሰለላሁ ዐለይሂ ወሰለም ኢልዎ፣ ኦ ኣበል ወሊድ፣ ኣፈረቕተ? እወ ወዲኤ። እምበኣር ስማዕ። بسم الله الرحمن الرحيم. حم تنزيل من الرحمن الرحيم. ሱረት ፉስለት ቀሪኡሎም ሰይድና መሓመድ ሰለላሁ ዐለይሂ ወሰለም። ቀሪኡሉ ሱረት ፉሲለት። ሕራይ ሰብኣይ ድንን ኢሉ ሰምዕ፣ ክልተ ኢዱ ብድሕሪ ሕቑኡ ደርብዩ ኣብትን ናብትን እንዳኸደ ይገርሞ። እንታይ ዘረባ እዩ እዚ እንዳበለ ይኸይድ ኢልካ። ሽዑ ምስ ወድአ በኣር ድሓን ኢሉ ናብቶም ቁረይሽ ይምለስ። ሕጂ ቁረይሽ ኣማሕድዮም ይርእዎ ይብሉ፣ እዚ ሰብኣይ እዚ ብኻልእ ገጽ ይምለሰኩም ኣሎ። ኦይ፣ እዚ ሰብኣይ እዚ ኣበል ወሊድ ካብ መሓመድ ብኻልእ ገጽ ይምለሰኩም ኣሎ። ሕጂ ምጽእ ምስ በለ፣ በሽረና እብልዎ ኣለዉ። እብልዎም፣ ስምዑ፣ ኣነ ዝሰማዕክዎ ዘረባ ካብ መሓመድ ዘረባ ናይ ሰሓርቲ ኣይኮነን፣ ወላ ዘረባ ናይ ካህንቲ፣ ጠበብቲ፣ ጠንቆለኛታት ኣይኮነን። እዚ ዘረባ እዚ ምዕሩግ፣ ጽፉፍ፣ ጽሩይ፣ ላዕሊ ዝኾነ ዘረባ እዩ። ስምዑኒ ቁረይሽ፣ ኣነ ክላበወኩም። እዚ ሰብኣይ እዚ ድብሎ ዘሎ ዘረባ ሓደ መዓልቲ ኣብ ዓቢ ሽመት ክበጽሕ እዩ። ንስኻትኩም ግደፍዎ፣ ድላዩ ይግበር። እንተ ደኣ ክሰዓር ድሕር ኮይኑ፣ ካልኦት ቀባኢል ዓረብ ንዕኡ እንተ ደኣ ኣጥፊኦሞ፣ ንስኻትኩም ካብቲ ደም ናቱ ትድሕኑ። እንተ ደኣ ድማ ነጊሱ ኣብ ጽቡቕ ድማ እንተ ደኣ በጺሑ፣ ንግስነት ናቱ ንግስነት ናትኩም እዩ። ዓወት ናቱ ዓወት ናትኩም እዩ። ወድኹም ከም ምዃኑ ኣይትረስዑ ማለት እዩ። ሕጂ ኢሎሞ፣ ወላሂ ስሒርካ እምበረይ፣ እዚ ኮነን ዘረባኻ ኢሎሞ። ኸላስ ድላይኩም ግበሩ ኢልዎም ከይዱ። ክሳዕ ክንዲ እዚኦም ነይሮም እቲ ክሕደት ሓቂ እንዳፈለጡ፣ ቁርኣን ዘረባ ናይ ረበል ዓለሚን እንዳሰምዑ ነዚ ሓቂ እዚ ሕቆኦም ሂቦም ይኸዱ ነይሮም ኩፋር ቁረይሽ። لذلك ክቡር ጎይታ ይብል፣ وجحدوا بها واستيقنتها أنفسهم ظلما وعلوا። ኣብ ካልእ ኣያ ድማ ክቡር ጎይታ ኢሉ፣ وكذب به قومك وهو الحق። كذب به፣ ኣሐስዮሞ፣ ሓቂ ከም ምዃኑ እንዳፈለጡ፣ እንዳረኣዩ፣ እንዳሰምዑ። والعياذ بالله፣ ክሕደት ይሕሸና ኢሎም፣ ክሕደት ይሕሾም ኢሎም። እሞ እቲ ትሕዝቶና ንሕና ርእቲ ዓቢ ጠባይ፣ ጥዑም ጠባይ ናይ ሰይድና መሓመድ ሰለላሁ ዐለይሂ ወሰለም። እዚ ሰብኣይ እዚ ሓደ ካፍር፣ ሓደ ሙጅሪም እንከሎ፣ ጽን ኢሎም ሰይድና መሓመድ ሰለላሁ ዐለይሂ ወሰለም ኣኽቢሮም ሰሚዖሞ ዘረብኡ። ዘረባ ናቱ ኸኣ ምስ ወደአ ቁርኣን ቀሪኦምሉ ሰይድና መሓመድ ሰለላሁ ዐለይሂ ወሰለም። እዚ እምበኣር ተግባር ናይ ሰይድና መሓመድ ምስቶም ሽመትን ክብደትን ምዕሩጋት ዝኾኑ ካብ ሕብረተሰቦም። መቐጸልታ ኸኣ፣ ይብለካ፣ ሓደ ካብቲ ጥዑም ጠባዮም ሰይድና መሓመድ ሰለላሁ ዐለይሂ ወሰለም፣ ሓደ ሃገረሰብ ካብ ርሑቕ ቦታ ናብ መስጊድ ናይ ሰይድና መሓመድ ሰለላሁ ዐለይሂ ወሰለም ይኣቱ። እቲ ክኣቱ ከሎ ኸኣ ብግመሉ ገይሩ ኣቱ። ርአ ሃገረሰብ ምዃኑ። እቲ ግመል ኣብ መስጊድ ኣይተእትዎን ኢኻ። ወዚ ኸኣ ሰሓባ ፈልጥዎ እዮም። ላኪን ጋሻ እንድሕር መጺኡ፣ ጋሻ ዓሻ እንድዮም ዝብልዎ ሓበሻና፣ ያዕኒ ዓሻ ማለተይሲ ኣይፈልጥን እዩ። ብግመሉ ገይሩ መስጊድ ኣትዩ። እቲ መስጊድ ምስ ኣተወ፣ ኣብ መስጊድ ነታ ግመል ኣብ ሓደ ቦታ እስር ኣቢልዋ፣ ወሰሓባ ምስ ሰይድና መሓመድ ኣብቲ ቦታ እቲ ኮፍ ኢሎም፣ ዕልሚ፣ ትምህርቲ መሃሩ ካብ ሰይድና መሓመድ ሰለላሁ ዐለይሂ ወሰለም። ዳሕራይ ምጽእ ኢሉ ይብሎም ንሰሓባ፣ أيكم محمد؟ ሪኢኻ? أيكم محمد؟ ሓታ ኣሰላሙ ዓለይኩም ከማን ኣይበለን። ሓደ ሰሓባ ሪኦሞ፣ ንሃልካ እቲ ቀይሕ ሰብኣይ ብጎቦ ኮይኑ ዘሎ። قالوا النبي صلى الله عليه وسلم متكئ بين ظهرانيهم። እቲ ቀይሕ ሰብኣይ ኣማዕድዩ ዘሎ ኮፍ ኢሉ ንሱ እዩ ንሃለካ። እዚ ኸዓ እንታይ የረድኣኩም ክቡራት ሰማዕትና? أن سيدنا محمد صلى الله عليه وسلم ፍሉይ ኮፍ መበሊ ይነብሮ ኣይነበረን፣ ኣይነበሮምን። ወፍሉይ ክዳን ከኣ ኣይነበሮምን عليه الصلاة والسلام። ካብ ኣብ መንጎ ሰሓባ ኣይናይ ሰይድና መሓመድ፣ ኣይናይ ኣቡበክር፣ ኣይናይ ዑመር ክትፈልዮም ኣይትኽእልን ኢኻ። እዚ ኸዓ እቲ ትሕተኛ ናይ ሰይድና መሓመድ صلى الله عليه وسلم متواضع ከም ምዃኖም عليه الصلاة والسلام የረድኣካ። እምበር ከምዞም ንጉሳት ከይድካ ክትኣቱ ከለኻ ትረክብ እቲ ርሻን ናቶም፣ እቲ ኩርሲ ናቶም ዓርሽ ኣብቲ ንበይኑ ከሎ፣ በዚ ከዓኒ ክራሲ፣ በዚ ክራሲ፣ ንሱ እቲ ንጉስ ላዕሊ ኮፍ ኢሉ፣ እቶም ሰባት ድማ ታሕቲ ኣቢሎም። ትፈልጥ ኢኻ፣ እዚ እቱ ምስ በልካ፣ እዚ ንጉስ ከም ምዃኑ ርድኣካ እዩ። ላኪን ሰይድና መሓመድ ንግስነት ኣየምፅኡን። ሰይድና መሓመድ ፍትሒ፣ ሓቂ፣ ሃይማኖት እዮም ኣምፂኦም عليه الصلاة والسلام። እወ፣ ስለዚ መስጊድ ምስ ኣተወ ሰብኣይ እዚ ኣይናይ ሰይድና መሓመድ ክፈልጦ ኣይከኣለን። أين محمد? ኣበይ ኣሎ መሓመድ ዝበሃል? حتى رسول الله ኣይበለን። ሰይድና መሓመድ ሽዑኡ እቲ እዩ ምስ በልዎ ኢሎሞ፣ قد أجبتك፣ እወ ኣነ እየ መሓመድ፣ መርሓባ እንታይ ትደሊ? نعم ኢሎም ሰይድና መሓመድ عليه الصلاة والسلام ከምዚ ኢሎም መለሱሉ። ሕራይ ዘሎ ሰብኣይ እዚ፣ ስማዕ፣ ስማዕ፣ يعني፣ طبعا يا ابن عبد المطلب ኢልዎ። حتى يا محمد صلى الله عليه وسلم ከማን ኣይበሎን። يا ابن عبد المطلب፣ طبعا عبد المطلب ሓወቦኦም ንሰይድና መሓመድ ወይ ኣቦሓጎኦም ንሰይድና መሓመድ عليه الصلاة والسلام እዩ። ጸወታ ኣይኮነን፣ ይፈልጥዎ እዮም። በዓል ሽመትን በዓል ዓብይ ብሄር ከም ዘለዎ ንሰይድና መሓመድ عليه الصلاة والسلام ይፈልጡ እዮም። فيا ابن عبد المطلب ምስ በሎ፣ ኣንታ ወዲ ዓብዱልሙጠልብ ይብሎ ኣሎ። ነቢ عليه الصلاة والسلام قد أجبتك፣ እወ መርሓባ፣ ሓተትካኒ መልሲ ክህበካ እየ ማለት እዮም። إني سائلك فمشدد عليك في المسألة فلا تجد علي في نفسك شيء። ስማዕ ወዲ ዓብዱልሙጠልብ፣ ኣትሪረ፣ ኣትሪረ ክሓተካ እየ፣ ቅር ከይብለካ፣ ኣብ ልብኻ ቅርሕንትና ከይትሕዘለይ ኢሎሞ ሰይድና መሓመድ صلى الله عليه وسلم። سل ما بدا لك፣ ድላይካ ሕተት። يعني ኣብሽር ኣጆኻ፣ ኣብ ልበይ ኣይሕዘልካን እየ፣ ድላይካ ሕተት። ሕራይ ኢልዎ፣ ኦ ብረብኻ ሓተካ ኣለኹ፣ ወረቢ እቶም ልኡኻት ቅድሜኻ ዝሰደዶም፣ هل ብሓቂ ረቢ سبحانه وتعالى ልኡኽ ረቢ ናባና ሰዲድካ? ረእየቱ ሕቶ፣ ከቢድ ዝኾነ ሕቶ እዩ። أسألك بربك ورب من قبلك، آلله أرسلك إلى الناس كلهم؟ فسيدنا محمد صلى الله عليه وسلم ኢሎም፣ اللهم نعم، يعني إي والله نعم፣ ይምሕሉ ኣለዉ عليه الصلاة والسلام። እወ፣ ብሓቂ ረቢ سبحانه وتعالى ሰዲድኒ። ዳሕራይ ኢልዎ፣ ርኣይ ሕጂ ሰብኣይ ይሓትት ዘሎ ደው ኢሉ፣ ወሰይድና መሓመድ صلى الله عليه وسلم ሰሓባ ኣብቲ መስጊድ ኮፍ ኢሎም፣ እዚ መዝሃር እዚ ርኢ እስኻ። أنشدك الله، يعني ብረቢ ሓተካ ኣለኹ። آلله أمرك أن نصلي الصلوات الخمس في اليوم والليلة؟ ብሓቂ ረቢ ኣዚዝካ ሓሙሽተ ወቕቲ ንሕና ክንሰግድ ኣብ ለይትን መዓልትን ኢሉ ሰብኣይ ሓተት። ሰይድና መሓመድ صلى الله عليه وسلم ኢሎም፣ اللهم نعم፣ إي والله እወ፣ ሓቂ እዩ፣ ሓቂ እዩ ኢሎሞ ሰይድና መሓመድ صلى الله عليه وسلم። ድሕራይ ሰብኣይ ኢሉ፣ أنشدك الله أو أنشدك بالله፣ ብረቢ ሓተካ ኣለኹ። آلله أمرك أن تأخذ هذه الصدقة من أغنيائنا فتقسمها على فقرائنا؟ ብሓቂ ረቢ سبحانه وتعالى ኣዚዝካ ካብ ገንዘብና፣ ካብ ሃፋትምና ወሲድካ ገንዘብ ነቶም ድኻታት ናህና ክትህብ ብሓቂ ከምዚ ገይሩ ረቢ ኣዚዝካ? ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ ኣላሁመ ነዓም፣ እወ ብረቢ ኩነኒ እዚ ሓቂ እዩ። ዳሕራይ ሰብኣይ ኢሉ፣ ፈቃለ ረጁል ኢልካ፣ ይኣምን ኣለኹ በቲ ንስኻ ዘምጻእካዮ ልኡኽ፣ ኣነ ልኡኽ ካብ ሕብረተሰበይ እየ፣ ኣነ ዲማም እብኑ ሰዕለበታ ይበሃል፣ ካብ ብሄር በኒ ሰዓድ ምን በኒ በክር። ያ ሰላም፣ ሪኹም? እዚ ሕጂ ካብ ቀቢላ እዩ ተላኢኹ። ቀቢላ ሙሉእ፣ ቤተሰብ ሙሉእ ሰዲዶሞ። እስከ ኪድ ናብዚ መሓመድ ዝተባህለ ሰብኣይ ሰለላሁ ዐለይሂ ወሰለም፣ ኪድ ብሓቂ ልኡኽ ረቢ ድዩ? ከይድካ ሕተቶ። ፈእዚ ዘረባ እዚ ነይሩ ኣብ መንጎ ሰይድና መሓመድ ሰለላሁ ዐለይሂ ወሰለም፣ ኣብ መንጎ ሰብኣይ እዚ ሃገረሰብ ሓንቲ ይፈልጥን ረአ ሰይድና መሓመድ ዐለይሂ ሰላቱ ወሰላም ከመይ ገይሮም ጽን ኢሎም ሰሚዖሞ፣ ሆሆ እንዳበለ ንሶም ቀስ ኢሎም ዝዛረቡ፣ ሰብኣይ ተሪር ዘረባ ዝዛረበ ሰይድና መሓመድ ዐለይሂ ሰላቱ ወሰላም ቀስ ኢሎም እንዳበሉ፣ እዚ እዩ እምበኣር ጠባይ ናይ ልኡኻት ናይ ረቢ። እዚ የረጋግጸካ ኣነ ሰይድና መሓመድ ሰለላሁ ዐለይሂ ወሰለም ልኡኽ ረቢ ከም ምዃኖም። እምበረይ ናይ ሽመት ሰብኣይ ወይ ናይ ሙልክ ዝደሊ ሰብኣይ ወይ ናይ ሱልጣን ዝደሊ ሰብኣይ ኣይኮኑን። እቲ መስጊድ ድማ ላ ዋርድያ የብሉ፣ ወላ ሕራስ የብሉ። ወበዓል ሰሓባ ድማ ኮፍ ኢሎም ኣለዉ፣ ረዲየላሁ ዐንሁም ወኣርዳሁም፣ ላ ሴፍ የብሎም፣ ላ ገለ የብሎም። እምበኣር ብላሂ መራሕቲ ከምዚ ኢሎም ኮፍ ክብሉ ይኽእሉ? ሃል መራሕቲ ከምዚ ኢሎም ኮፍ ክብሉ ይኽእሉ? ብደይ ዋርድያ፣ ብደይ መሳርያታት? እወ፣ እዚኣ ሕሰቡላ ኢኹም። እወ፣ ከምዚ ኢሎም ሰይድና መሓመድ ሰለላሁ ዐለይሂ ወሰለም ምስቶም ዓበይቲ ክዛረቡ እንከለዉ፣ ከምኡ እውን ብጣዕሚ ጋሻ ተመጺዎም፣ ሓደ ካብዞም ዓበይቲ ተገዲሶም ጽቡቕ ኣቀባብላ ገይሮም ቅበልዎ ነይሮም ሰይድና መሓመድ ዐለይሂ ሰላቱ ወሰላም። ረአ ኢልካ ሰሓቢ ጃብር እብን ዓብድላህ እተባህለ፣ دخل علينا جرير بن عبد الله البجلي وكان سيد قومه። ረአ፣ ያኒ ጀሪር እብን ዓብድላህ ኣልቢጀሊ ሓደ ካብቶም መራሕቲ ናይ ቤተሰቡ እዩ ነይሩ። ወሰሓባ ኮፍ ኢሎም ከለዉ፣ ወሰይድና መሓመድ ዐለይሂ ሰላቱ ወሰላም ኣብ ማእከሎም፣ እቲ ቦታ ኮፍ መበሊ ናይ ዓበይቲ ሰባት ኣይነበረን። ፈእቶም ሰሓባ ድማ ጀሪር እብን ዓብድላህ ኣልቢጀሊ መጺኡ ኢሎም ቁልሕ ኢሎም ርሕቕ ርሕቕ ከይብልሉ ስቕ ኢሎም ኮፍ ኢሎም። ወሰይድና መሓመድ ሰለላሁ ዐለይሂ ወሰለም ካብቲ ጥዑም ጠባዩ እከለ እስኪ ተስእ ካብ ቦታኻ ንእከለ ኮፍ ኣብሎ ዝበሃል ኣይነበሮምን። እዚኦም ኩሎም ቀሪቦም ዘለዉ ናብ ሰይድና መሓመድ ኸይር ደልዮም እዮም። ፈሰይድና መሓመድ ተስኡ እሞ እዚኦም መጺኦም ዝበሃል ጸባይ እዚ የለን። ኣቐዲሙ ድመጸ ንሱ እዩ ኣቐዲሙ ተቐባልነት ዘለዎ ኣብ ቅድሚ ረብን ኣብ ቅድሚ ሰይድና መሓመድ ሰለላሁ ዐለይሂ ወሰለም። ሕጂ እሞ እዞም ዓበይቲ እዚኣቶም ክመፁ ከለዉ እንታይ ይኹኑ? ረአቲ ጥዑም ተግባር ናይ ሰይድና መሓመድ ዐለይሂ ሰላቱ ወሰላም ነገርከ። ሰብኣይ ይኣቱ፣ ሰሓባ ኮፍ ኢሎም ኣለዉ፣ ወሰይድና መሓመድ ዐለይሂ ሰላቱ ወሰላም ደርሲ ይህብ። ኣማዕድዮም ምስ ረኣይዎ ሰይድና መሓመድ ሰለላሁ ዐለይሂ ወሰለም፣ ወሰብኣይ ድማ ቦታ ስኢኑ ኮፍ ምባል፣ ነዛ ኣብ ላዕሉ ዝነበረት ክዳን ኣልግስ ኣቢሎም ሰይድና መሓመድ ሰው ኣቢሎምሉ። ሕራይ ኢሉ እሞ፣ ኣብዛ ክዳን ናተይ እዚኣ ንዓ ኣንጺፍካ ኣብኣ ኮፍ በል ኢሎሞ ዐለይሂ ሰላቱ ወሰላም። ያ ሰላም። قال فأخذ رسول الله صلى الله عليه وسلم رداءه فألقاه إليه وقال اجلس عليها، اجلس عليها ኢሎሞ ዐለይሂ ሰላቱ ወሰላም። فتلقاه ኢልካ جرير بنحره ووجهه وقبله። ነቲ ክዳን ከምዚ ኢሉ መርሓባ ኢሉ ብገጹን ብኣፍ ልቡን ተቐቢልዎ፣ ዳሕራይ እክብ እክብ ኣቢሉ ነቲ ክዳን ናይ ሰይድና መሓመድ ዐለይሂ ሰላም ስዕም ኣቢልዎ። ተረዲእዎ ጀሪር ብን ዓብድላህ ኣልቢጀሊ እዚ ክብረት ንዕኡ ከም ምዃኑ ኣኽቢሮሞ ሰይድና መሓመድ ዐለይሂ ሰላቱ ወሰላም። ኣያ፣ ረአ፣ ረአ እዚ ጠባይ እዚ፣ ብላሂ ዐለይኩም፣ እዚ ትረኽብዎ ኣብ ነጋውስት፣ ትረኽብዎ እዚ ብላሂ ዐለይኩም ኣብ መራሕቲ። እዚ ልኡኽ ረቢ ከም ምዃኖም ዘረድኣካ ዘሎ ሰይድና መሓመድ ዐለይሂ ሰላቱ ወሰላም ሙሉክ ናይ ኣዱንያ ኣይደልዩን እዮም። ሙሉክ ናይ ኣዱንያ ኣይደልዩን። ጣዓ ናይ ረቢ ልዓለሚን እዮም ደልዩ። ሪዳ ረቢ ክረድየሎም፣ ረቢ ክፈትወሎም እዮም ደልዩ። ኣልሙሂም ጀሪር ብን ዓብድላህ ኣልበጀሊ ነዚ ክዳን ምስ ተቐበለ ስዒምዎ፣ ጽቡቕ ገይሩ ሒዝዎ፣ ዳሕራይ ከይዱ ናብ ሰይድና መሓመድ ዓለይሂ ሰላቱ ወሰላም ኣብኡ ኣብ ቦትኦም ምስ በጽሐ ብድሕሪቶም መጺኡ ነቲ ክዳን ከዲንዎም ንብለኩም። እወ። يا سلام። قال فتلقاه جرير بنحره ووجهه فقبله ووضعه على عينيه وقال أكرمك الله كما أكرمتني። ኣይዋ። ከምዚ ኢሉ ኸዓ ዱዓ ገይሩ ጀሪር ብን ዓብድላህ ኣልበጀሊ ንሰይድና መሓመድ ዓለይሂ ሰላቱ ወሰላም أكرمك الله كما أكرمتني። ثم وضعه على ظهر رسول الله صلى الله عليه وسلم ኢልካ ከምቲ ዝበልኩኹም። ናም። እዚ ጥራይ ድማ ኣይኮነን፣ ተላብዮምና እዮም ሰይድና መሓመድ ዓለይሂ ሰላቱ ወሰላም ኢሎም፣ من كان يؤمن بالله واليوم الآخر فإذا أتاه كريم قوم فليكرمه። ሪኢኹም? ብረብን ብመጨረሽታ መዓልቲ ዝኣምን ብሓቂ ሽመት ዘለዎ ብሩኽ ዝኾነ ሰብ፣ መራሒ ዝኾነ ሕብረተሰቡ ብሓቂ ጽቡቅ ገይሩ ይቀበሎ። فليكرمه፣ ጽቡቅ ጌርካ ምቕባል እዩ። ጽቡቅ ጌርካ ከዓኒ ሰሪሕካ ጽቡቅ ብልዒ፣ ጽቡቅ ታእሽሙ፣ ዝከኣለካ ጽቡቅ ጌርካ፣ ካብ ፍትዊቱ ፍትው ልቡ ሓቦታትና፣ ወላኪን ጽቡቅ ጌርካ ምቕባል ማለት እዩ። وعن ابن عمر قال قال رسول الله صلى الله عليه وسلم إذا أتاكم كريم قوم فأكرموه። إذا أتاكم كريم قوم ማለት መራሒ ማለት እዩ። ሓደ መራሒ ናይ ሕብረተሰብ፣ መራሒ ናይ ዓዲ፣ መራሒ ሽመት ዘለዎ፣ ሽማግለ ዝኾነ፣ ምዕሩግ፣ ከቢድ ዝኾነ ቦታ ዘለዎ ኣብ ማእከል ህዝቡ ነዚ ክመጸኩም ከሎ ኣኽብርዎ፣ ኣኽቢርኩም ተቐበልዎ ኢሎምና ሰይድና መሓመድ ሰለላሁ ዐለይሂ ወሰለም። እዚ ጥራይ ኣይኮነን፣ እቲ ጥዑም ጠባዮም ሰይድና መሓመድ ሰለላሁ ዐለይሂ ወሰለም ሓታ ምስቶም ተማረኽቲ፣ ያኒ ዓበይቲ ተማረኽቲ፣ ንሕዳ ተማሪኾም ጽቡቅ ገይሮም ይቕበልዎም ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ኢልካ عن أبي هريرة رضي الله تعالى عنه قال بعث رسول الله صلى الله عليه وسلم خيلا قبل نجد። بعث خيلا ማለት ወተሃደር ልኢኾም በዚ ነጅድ። ነጅድ ማለት በዚ መንገዲ ሪያድ፣ በዚ ተኣሽሙ ነጅድ ይበሃል ነይሩ። ሪያድ፣ ቀሲም፣ እዚ ቦታ ኩሉ ነጅድ ይበሃል ነይሩ። فبعث خيلا፣ خيلا ያኒ ወተሃደር ማለት እዮም። 20 ኮኑ፣ 30 ኮኑ ኸይል ይበሃሉ። فجاءت برجل من بني حنيفة لا يشعرون من هو حتى أتوا به إلى رسول الله صلى الله عليه وسلم። ሕጂ እንዳኸዱ እንከለዉ ሓደ ሰብኣይ ሒዞሞ፣ ማሪኾሞ። መን ምዃኑ ኣይፈልጡን። መን ብምዃኑ ኣይፈልጡን። ወላኪን ሒዞም ናብ ሰይድና መሓመድ ሰለላሁ ዐለይሂ ወሰለም ኣምጺኦሞ። ፈሰይድና መሓመድ ዐለይሂ ሰላቱ ወሰላም ኢልዎም፣ أتدرون من أخذتم؟ እዚ ሒዝኩሞ ዘለኹም ትፈልጡ ዶ መን እዩ? ያኒ ሒዞሞ ዘለዉ ይፈልጥዎን እዮም። ምናልባት መራሒ ክኸውን ይኽእል፣ ምናልባት ተመራሒ ድማ ክኸውን፣ ሓደ ካብዞም መሳኪን ክኸውን ይኽእል። ወላኪን እዚ ሕቶ እዚ ይገርመካ እዩ። መን ብምዃኖም፣ ያኒ ማዕናቱ ከቢድ ዝኾነ ሰብኣይ ማለት እዩ። እዚ ትፈልጡ ዶ ንመን ሒዝኩም? ኢልዎም ነቢ ዐለይሂ ሰላቱ ወሰላም። ሰሓባ ድማ ጽን ኢሎም ሰምዑ። መን ብምዃኑ ክንነግረኩም ኢና፣ ፋስል ክንምለሰኩም ኢና፣ ኣርሒቕኩም ኣይትኺዱ። መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን፣ ከምኡ እውን ሓፈሻዊ ምድላዋት ዜና፣ ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን፣ ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ፣ ብጉዳያን ጓል ኣንስተይትን ኣቑልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍኖ። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን salammedia61.com ይፍኖ። ብኹሉ መገድታት መራኸቢ ብዙሃን ይፍኖ። ራድዮ ሰላም ንሰላምን ንስኒትን። تستمعون الآن إلى برنامج رسالة سلام لفضيلة الشيخ برهان سعيد. ተመሊስናኩም ኣለና ክቡራት ሰማዕትና። ኢልዎም ዓለይሂ ሰላቱ ወሰላም፣ هذا ثمامة بن أثال الحنفي. ثمامة بن أثال الحنفي سيد أهل الثمامة أو سيد أهل اليمامة. የማማ ዓበይቲ ቀቢላ ኣብ ነጅድ ዝርከቡ እዮም ነይሮም። የማማ በሃሉ። እዚኣቶም ብዙሓት እዮም ነይሮም፣ ብርቱዓት እዮም ነይሮም። ካብኦም እቲ ኸቢስ ሙሰይሊመተ ልከዛብ ዝበሃል ሓደ ካብኣቶም እዩ ነይሩ። نسأل الله العافية والسلامة. ወላኪን ዓበይቲ ዓብዪ ቀቢላ እዮም ነይሮም፣ ወሃፋትም ቀቢላ እዮም ከዓ ነይሮም። መን እዩ መራሒኦም? ነዚ ሰብኣይ እዚ። ثمامة بن أثال الحنفي. ናም። ሕጂ ምስ ሓዝዎ ገሪሞም ሰሓባ ኣብ ምንታይ ኣሲሮሞ? ኣብ ማእከል መስጊድ። ረአ፣ ኣብ ማእከል መስጊድ ኣሲሮሞ። ኣብ ትሕቲ ጉድጓድ ኣይኮኑን ኣሲሮሞ ከምዚ ሎሚ ዝግበር ዘሎ። ኣብ ኣርሕቕ ኣቢልካ ኒሁ ኣብ ሕማቕ ቦታ፣ ፀሓይ ዘለዎ ብልዒ የብሉ፣ ሰብ የብሉ፣ ኦም የብሉ፣ ኣብኡ ከነን ኣሲሮሞ ነቢ ዓለይሂ ሰላም። እንታይ ደኣ ኣብ መስጊድ። ረአ። ኣብ መስጊድ ኣሲሮሞ፣ ሓደ ካብቲ ባሎታት ናይ መስጊድ ኣብኡ ተኣሲሮም። ዳሕራይ ኢልዎም ሰይድና መሓመድ ሰለላሁ ዐለይሂ ወሰለም፣ ዝከኣለኩም መግቢ፣ ጥዑም መግቢ ተልዩኩም ሃብዎ። ኣግማል ድማ ኣብቲ ከምቲ ቦታ ኣለዋኹም፣ ኣግማል ከኣ ኣለዋ። ካብቲ ኣግማል እቲኣተን ድማ ጸባናተን ሃብዎ በሃል ኢሎም ሰይድና መሓመድ ዐለይሂ ሰላም ኣዚዞም። እዚ ሰብኣይ እዚ፣ እዚ ብልዕታት ይበልዕ፣ ዋ ጸባ ይሰቲ፣ ወሰሓባ መስጊድ ክኣትዉን ክወጹን ይሪኦም ኣሎ። ክሰግዱን ከብሉን፣ ወሰይድና መሓመድ ዐለይሂ ሰላም ከስግዶም ከሎ ቁርኣን ይሰምዕ ኣሎ ሰብኣይ እዚ። ናም። ሕጂ ኩሉማ ወዲኦም ሰይድና መሓመድ ሰለላሁ ዐለይሂ ወሰለም ሰላቶም ብኡ ይሓልፉ። ይብልዎ፣ "ማዛ ዕንደከ ያ ሱማማ?" ሰይድና መሓመድ ይሓቱ፣ "እንታይ ትደሊ ሱማማ?" ሱማማ ብን ኣሳል ከኣ ብል፣ "ዕንዲ ያ ሙሓመድ ኸይር፣ ብዙሕ ኸይር ኣለኒ። እን ተቅቱል ተቅቱል ዛ ደም፣ እንተ ደኣ ቀቲልካኒ፣ ኣነ ቀሊል ሰብኣይ ከይመስለካ፣ በዓል ደም እየ።" በዓል ደም ማለት ሲ፣ ንደም ናተይ ሕኒኦም ዝፈድዩ ሰባት ሲ ኣለዉ። ደመይ ተፈሲሱ፣ ኣብ ክንዲ ደመይ ብዙሕ ደም ክፈስስ እዩ ይብሎ። "እን ተቅቱል ተቅቱል ዛ ደም፣ ወእን ቱንዕም ቱንዕም ዓላ ሻክር።" እንተገዲፍካኒ ድማ ኣነ ደመስግን ሰብ እየ። እንተገዲፍካኒ፣ ካብዚ ምእሳር ኣሲርካኒ ዘለኻ ተገዲፍካኒ፣ ኣነ ደመስግን ሰብ እየ። እወ፣ ከመስግነካ እየ፣ እንሻኣላህ ማለት እዩ። "ወእን ቱሪድ ኣልማል ፈሰል ቱዕጣ ምንሁ ማ ሽእታ።" ገንዘብ ትደሊ ተኾንካ ድማ፣ ኣነ ሃፍታም እየ፣ ቀሊል ከይመስለካ፣ ዝደለኻዮ ገንዘብ ክበካ ክእል እየ። ፈሰይድና መሓመድ ሰለላሁ ዐለይሂ ወሰለም ገዲፎሞ ኸይዶም። ያዕኒ ዘረባ እዚ ድዓጅቦም ከይመስሎ ንሰይድና መሓመድ ዐለይሂ ሰላቱ ወሰላም ብገንዘብን ዋላ ብተህዲድ ዝመጽእ ከይመስለካ ሰይድና መሓመድ ሰለላሁ ዐለይሂ ወሰለም፣ ኣነ ደም ኣለኒ፣ ገንዘብ ኣለኒ፣ ወገለመለ ዝበሃል እዚ ከይመስለካ፣ ብኡ ተበጊሶም ዐለይሂ ሰላቱ ወሰላም ከይመስለካ ገዲፎሞ ኸይዶም። ፈካልኣይ መዓልቲ ድማ መጺኦም ሰይድና መሓመድ ሰለላሁ ዐለይሂ ወሰለም ከምቲ ዘረባ ድማ ሓቲቶሞ። ፈኢልዎም ከኣሱ ነፍሰንተን ዘረባ፣ إن تنعم تنعم، إن تقتل تقتل ذا دم، وإن تنعم تنعم على شاكر، وإذا تبغى، وإن تريد مالا فسل منه ما تعطى። ገዲፎሞ ድማ ሰይድና መሓመድ ሰለላሁ ዐለይሂ ወሰለም ከዓ ኸይዶም። ሳልሳይ መዓልቲ መጺኦም ዐለይሂ ሰላቱ ወሰላም ኢሎሞ፣ ነፍሰ ልመቃላ ሓቲቶሞ ሰይድና መሓመድ፣ ماذا عندك يا ثمامة؟ እንታይ ትደሊ ثማማ፣ እንታይ ትእዝዝ ኢሎም ነቢ ዐለይሂ ሰላም ሓቲቶሞ። ሰብኣይ ከዓ ነፍሰ ተን ቃል ድማ መሊሱሎም። ዳሕራይ ኢሎም ሰይድና መሓመድ ዐለይሂ ሰላቱ ወሰላም፣ أطلقوا ثمامة፣ ያዕኒ ክፈትዎ፣ ካብ ቤት ማእሰርቲ ኣውፅእዎ ኢሎም ሰይድና መሓመድ ዐለይሂ ሰላቱ ወሰላም ኣዚዞም። ዳሕራይ ሰብኣይ ክፍት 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 ኣቢሎም ምስ ፈነውዎ ድላዩ ክገብር፣ መንገዱ ክቕፅል ከይዱ ኣብ ዝቐረበ ቦታ፣ ጃርዲን ዘለዎ፣ እንዳ ማይ ዘለዎ፣ ኣብኡ ከይዱ ነብሱ ተሓፂቡ መፂኡ። ዳሕራይ ኢሉ፣ أشهد أن لا إله إلا الله وأشهد أن محمدا رسول الله። ያ ሰላም! ርኢኻ? ርኢኻ ከመይ እቲ ጽቡቕ ተግባር ኣብ ምንታይ የብጽሕ? እዚ ሰብኣይ እዚ ኣብ ዲን ኣልኢስላም ኣትዩ። ዳሕራይ ኢሉ፣ ኦ መሓመድ፣ ፍለጥ፣ ኣብዚ መሬት እዚ ብሓቂ ካባኻ ዝጸልኦ ሰብኣይ ኣይነበረን። ኣበደን። ካባኻ ንላዕሊ ዝጸልኦ ሰብኣይ ኣይነበረን። ሎሚ ከኣኒ ኣብዚ መሬት እዚ፣ ኣብዚ ዱንያ እዚ ካባኻ ንላዕሊ ዝፈትዎ ሰብ ፍጹም የለን። ንስኻ እቲ ብሓቂ ዝፈትዎ ሰብኣይ ኢኻ፣ እቲ ዝለዓለ ዝበለጸ ሰብኣይ ዝፈትዎ ኢኻ በሎ ንሰይድና መሓመድ ሰለላሁ ዐለይሂ ወሰለም። ወኢልዎ ድማኒ፣ ኦ መሓመድ ሰለላሁ ዐለይሂ ወሰለም፣ ዲንካ ድማ እቲ ብሓቂ ዝጸልኦ ዲን፣ ከምቲ ንዲንካ ዝጸልኦ ዲን ኣብ ልበይ ዲን ዝጸልኦ ኣይነበረን። ከምቲ ንዲንካ ገይረ ዝጸልኦ ዲን ኣብ ልበይ ዝጸልኦ ዲን፣ ዲን ማለት ሃይማኖት ማለት እዩ። ብሓቂ ንሃይማኖትካ ዝጸልኦ እየ ነይረ። ነዓም፣ ሎሚ ድማ እቲ ሃይማኖትካ፣ ከምቲ ሃይማኖትካ ዝፈትዎ ሃይማኖት፣ ብሓቂ ካልእ ሃይማኖት የብለይን በለ እዚ ሰብኣይ እዚ፣ ثمامة ابن أثال الحنفي። ነዓም። ዳሕራይ ኢልዎም፣ እንታይ ትእዝዘኒ? እንታይ ትእዝዘኒ? ወተሃደር ናትካ ኣብዚ ከምዚ ቦታ እንዳኸድኩ ከለኹ ንዑምራ ሒዞሙኒ። ሕጂ ዑምራይ ዶ ክቕጽል ወይስ ክምለስ ንዓደይ? እንታይ ትእዝዘኒ? በሎ። ሰይድና መሓመድ ሰለላሁ ዐለይሂ ወሰለም፣ ኪድ ዑምራኻ ቀጽል ኢሎሞ። ቀዳማይ ክቕጽል እንከሎ፣ መጀመርያ ክብገስ እንከሎ ካፍር ተበጊሱ፣ ሱብሓነላህ። ወሕጂ ንህልካ ተቐይሩ ኣስላማይ ኮይኑ ዑምራ ናቱ ይቕጽል ኣሎ። ኣስላማይ ኮይኑ፣ ሓደ ሙዋሕድ ኮይኑ፣ ላኢላሃ ኢለላህ እንዳበለ። ርአ እቲ ፍልልይ፣ ካፍር ኮይኑ ክብገስ ከሎ፣ ኣስላማይ ኮይኑ ክብገስ ከሎ፣ ፍልልይን ከም መሬትን ሰማይን ማለት እዩ። ነዓም። እዚ እዩ ዛንታ ናይ ثمامة ابن أثال رضي الله عنه وأرضاه። ሕራይ ሰብኣይ እዚ ክንደይ፣ ያኒ ተግባር፣ ሰናይ ተግባር ገይሩ፣ ወቤተሰቡ ወሕብረተሰቡ ካብ ዲን ኣልኢስላም ወፂኦም፣ في حروب الردة ምስ ሙሰይሊመት ኣልከዛብ ክኾኑ ከለዉ መዓልቲ ደው ኢሉ ኹጥባ ሂቡ እዩ፣ رضي الله عنه وأرضاه። እንታይ ኢልዎም? يا بني حنيفة أين عزبت قلوبكم؟ بسم الله الرحمن الرحيم. حم. تنزيل الكتاب من الله العزيز العليم. غافر الذنب وقابل التوب، شديد العقاب، ذي الطول، لا إله إلا هو، إليه المصير. أين هذا من يا ضفدع يا ضفدعين؟ نقي كما تنقين، نصفك في الماء ونصفك في الطين، لا الشراب تكدرين ولا الماء تمنعين، لنا نصف الأرض ولقريش نصفها، ولكن قريشا قوم يعتدون. እዚ ዘረባ እዚ ረሳሕ ዝኾነ ዘረባ ናይ ሙሰይሊመት ኣልከዛብ። ኣበይ ኸይዱ ሓንጎልኩም? ርእዩ ረቢ እንታይ ይብል? حم. تنزيل الكتاب من الله العزيز العليم، غافر الذنب وقابل التوب، شديد العقاب، ذي الطول، لا إله إلا هو، إليه المصير. እዚ ዘረባ ናይ ረብ العالمين እዩ። ዘረባ ናይ ሙሰይሊመት ኣልከዛብ ከ እንታይ ይብል? ይብል፣ يا ضفدع يا ضفدعين، نقي كما تنقين، نصفك في الماء ونصفك في الطين. أعوذ بالله. ክትቀርኦ ከማን ደስ ኣይብለካ፣ ጠገለይ ዘይብሉ ዘረባ። ኣይ፣ ኣበይ ኸይዱ ሓንጎልኩም ያ በኒ ሓኒፋ ይብሎም ኣሎ ሰብኣይ እዚ፣ ምዕሩግ ሰብኣይ። ዳሕራይ ከምዚ ገይሩ ዓብዪ ኹጥባ ምስ ሃበ፣ ደው ኢሉ ምስ ተዛረቦም፣ ካብቶም ቤተሰቡ ትፈልጡ ክንደይ ሰብ ኣሚኖም? بالله عليكم፣ ክንደይ ይመስለኩም? 500? 1000? 2000? 3000 ወተሃደር ተመሊሶም ምስ ኡማመታ እብን ኣታል ኣልሓነፊ ኸይዶም ኣሚኖም ምስ እስላም ኮይኖም። ሕማቕ ዘረባ ኢለ ይጠቅም እምበሪ ጥዑም ዘረባ ዓብዪ ጥቕሚ ኣለዎ። ወብ ነብስኻ ኸዓ ይስምዓካ። ናም። الله أكبر، الله أكبر። እዚኦም ነይሮም ተግባር ናይ ሰይድና መሓመድ صلى الله عليه وسلم። ነቶም ድማኒ ዓበይቲ ሰባት ሰይድና መሓመድ صلى الله عليه وسلم ብጣዕሚ ብፅቡቕ ይዝክሮም ነይሩ። እወ። ኢልካ لما قال جرير፣ እዚ ጀሪር ብን ዓብድላህ ኣልበጀሊ ቅድሚ ሕጂ ምሳና ዝነበረ ማለት እዩ። እቶም ሰይድና መሓመድ عليه السلام ሰው ዘበሉሉ ክዳኖም። ጀሪር እብን ዓብድላህ ኣልበጀሊ رضي الله عنه وأرضاه። ኢልካ لما دنوت من المدينة أنخت راحلتي ثم حللت عيبتي ثم لبست حلتي ثم دخلت። ኢልካ ናብ መዲና ሙነወራ ምስ መጻእኩ፣ እታ ግመለይ ኣብ ጽቡቕ ቦታ ገዲፈያ፣ ወቲ ሻንጣ ናተይ ከኣ ኣውሪደ፣ ጽቡቕ ክዳን ተኸዲነ፣ ናብ ሰይድና መሓመድ ከረክብ ኢለ መስጊድ ኣትየ። ተማም፣ መስጊድ ምስ ኣተኹ፣ እዚ ኩሉ ሰብ ይጥምተኒ። ከምዚ ኢሎም ይጥምቱኒ። ኣላ፣ ዳሕራይ ኮፍ ምስ በልኩ፣ ጥቓይ ዝነበረ ሰብኣይ፣ ያ ዓብደላህ፣ ኦ ባርያ ረቢ፣ ሰይድና መሓመድ عليه السلام ብጽቡቕ ዘኪሮምሉ ድዮም? ላ፣ ሰይድና መሓመድ صلى الله عليه وسلم ዘኪሮምሉ ድዮም? እወ፣ ብጽቡቕ ዘኪሮምኻ ኢሎሞ። ብጣዕሚ ብጽቡቕ ዘኪሮምኻ ኢሎሞ። ኣይ ናም፣ ሰብኣይ ተሓጒሱ፣ ኣላህ፣ እንታይ ኢሎም ሰይድና መሓመድ ጽቡቕ ዘኪሮም? ርአ፣ እዚ ኸኣ ሰይድና መሓመድ عليه الصلاة والسلام ሓቂ እዮም ዝዛረቡ። እዞም ሽመት ዘለዎም ሰባት ተረኣኒ ጥዑም ጠባይ ተልይዎም ሰይድና መሓመድ ይምስክሩ ነይሮም صلى الله عليه وسلم። እዚ ኸኣ ነቶም ዓበይቲ ሰባት ሞራሎም ሓፍ የብሎም፣ ኣብ ቅድሚ ረቢ سبحانه وتعالى ተስፋ ይህቦም። እወ፣ እንታይ ኢሎም? ኢሎም፣ يدخل عليكم من هذا الباب፣ በዚ ማዕጾ እዚ ሓደ ሰብኣይ ክኣትወኩም እዩ። أو من هذا الفج من خير ذي يمن، من خير ذي يمن، يعني ካብ أهل اليمن ወይ ካብ أهل اليمن፣ يعني ካብቶም ምዕሩጋት፣ ካብቶም ብጣዕሚ يعني ኸይሪን ዝኾኑ ሰባት፣ እወ፣ ፍቱዋት። إلا أن على وجهه مسحة ملك፣ يعني መልክዐኛ ሰብኣይ፣ ብሩህ ገጹ፣ ቆንጆ ዝኾነ ጥዑም ጠባዩ በዚ ማዕጾ እዚ ክኣትወኩም እዩ ኢሎም ሰይድና መሓመድ عليه السلام። ሕጂ ከምዚ ክትሰምዕ ከለኻ ንስኻ ካብ ሰይድና መሓመድ عليه السلام ኮፍ ኢልካ ከለኻ ኹጥባ፣ ሕጂ በዚ ክኣትው ሓደ ሰብ ክትብል ከለኻ፣ እትው ክብል ከሎ ከመይ ኮነ ክስምዓካ እዩ? ኩሉ ሰብ ክጥምተካ እዩ። ኩሉ ሰብ ክጥምተካ። ኣላህ፣ እዚ ሽመት እዚ ብጣዕሚ ያኒ ክምስክሩልካ ከለዉ ሰይድና መሓመድ ሰለላሁ ዐለይሂ ወሰለም ቀሊል ኣይኮነን ያ ጀማዓ። ወላኪን ኣላሁ ሙስተዓን። እስከ ረቢ ኸይር ሒዝልና ሃሉ። ሓደ ግዜ ኣብ ኩናት ኸይበር፣ ክቡራት ሰማዕትና፣ ሰይድና መሓመድ ድሕሪ ሰላት ኣልፈጅር፣ እወ፣ ላ፣ ድሕሪ ሰላት ኣልዒሻ ከይከውን እምበረይ ኢሎም፣ ጽባሕ እንሻ ኣላህ እዚ ባንዴራ እዚ ንሓደ መራሒ ረብን ረሱልን ዝፈትዎ፣ እሱ ኸኣ ንረብን ረሱልን ዝፈቱ ክህቦ እየ ኢሎም ሰይድና መሓመድ። ምርሕንትነት ናይዚ ኩናት እዚ ቀዳማይ ኮይኑ፣ ቃኢድ ኮይኑ ዝኸይድ ሓደ ሰብኣይ ኣሎ። ጽባሕ እየ ዝነግረኩም። ንሰይድና መሓመድ ሰለላሁ ዐለይሂ ወሰለም ንረብን ዝፈቱ ወረብን ረሱልን ከኣ ዝፈትውዎ። ርአ እዚ ሽመት እዚ ሕጂ። ንስኻ ንረብን ንረሱልን ክትፈቱ ጠቢዒ እዩ። ረቢ ስብሓን ወተዓላ እዚ ኩሉ ሻይ ርዝቂ ሂብካ፣ ሰብ ገይርካ፣ ኣልሓምዱሊላህ ምዕሩግ ገይርካ፣ ጽቡቕ ሓንጎል ሂብካ፣ ኒዕማ ሽሻይ ረቢ ስብሓን ወተዓላ ብሓቂ ምፍታው ይግብኦ እዩ። ስብሓን ወተዓላ መን ኣሎ ንረቢ ልዓለሚን ዘይፈቱ? መን እዩ ንረቢ ልዓለሚን ዘይፈቱ? መን እዩ ንረቢ ልዓለሚን ዘይፈቱ? ኣላህ ሙስተዓን። ወሰይድና መሓመድ ዓለይሂ ሰላቱ ወሰላም ድማ ኣላህ ሰለላሁ ዐለይሂ ወሰለም፣ ረሕመተን ሊልዓለሚን ተላኢኾም ዓለይሂ ሰላቱ ወሰላም ንዓና ከድሕኑ ካብ ሓዊ ጀሃነም ንዲን ኣልእስላም ኣእትዮሙና፣ ሳላ ረቢ ኣብ ትሕቲ ረቢ ስብሓነ ወተዓላ ሳለኦም ኣስላም ኮይና ንሀለካ። ከመይ ገርና ዘይንፈትዎም ንሰይድና መሓመድ ሰለላሁ ዐለይሂ ወሰለም? እዚ ማንም ሰብ ዝገብሮ ስራሕ እዩ። ላኪን ረብን ረሱልን ክፈትዉኻ፣ እዚ ንማንም ሰብ ኣይወሃብን እዩ። እዋ፣ ረብን ረሱልን ክፈትዉኻ ንማንም ሰብ ንረቢ ዝደለየሉ እዩ ዝኸውን። ሕጂ ዑመር ብን ኸጣብ ይብል፣ ወላሂ ማ ተመነይቱ ልኢማረተ ቀጥ ኢላ የውመ ዛሊክ። ያኒ ኣነ መራሒ ክኸውንሲ ተመንየ ኣይፈልጥን እየ። ኣሚር ክኸውንሲ ተመንየ ኣይፈልጥን። እወ ሰይድና መሓመድ ተገይሮምኒ መርሓባ ቅለ ኢለ ይቕበል። ላኪን ኣነ ክምነ ኣበደን። ኢላ ሽዓ መዓልቲ ግን ተመንየ። ኣላህ፣ እዚ ምስክራ እዚ ሲ ረቢ ዝሃቦ ሰብኣይ እዚ ኢለ ጽባሕ ንግሆ ድሕሪ ሰላት ፈጅር ምስ ኮነ፣ ሰይድና ዑመር ብድድ ኢሎም ከለዉ ሰይድና መሓመድ፣ ሰይድና ዑመር ከዓ ብርእሶም፣ ነዚ ርእሶ ዊጥ ዊጥ የብል ንሰይድና መሓመድ እንት ንዕኡ ንክሓርይዎ። ኣላ፣ ሰይድና ዑመር ረብን ረሱልን ይፈትዎ እዮም። ላኪን ኣብዚ ቦታ እዚ ምስክር ተዋሃበ መን እዩ? ዓሊ ብን ኣቢ ጣልብ። ድሕራ ሰይድና መሓመድ ቁልሕ ቁልሕ ኢሎም ደልይዎ። ኣይነ ዓሊ ብን ኣቢ ጣልብ? ኣይነ ዓሊ ብን ኣቢ ጣልብ? ይብሉ ሰይድና መሓመድ ዓለይሂ ሰላቱ ወሰላም። ድሕራ ይብሉ ሰሓባ፣ እሽተካ ፊ ዓይኒሂ፣ ሓሚሙሉ ዓይኑ፣ ረመድ ዝተባህለ ሕማም ሒዝዎ ይበሃል። ፈክመጽእ ኣይከኣለን። ኣብ ገዝኡ ኮፍ ኢሉ፣ ኣብቲ ኼማ ናቱ ኮፍ ኢሉ። ኣብ ውግእ እዮም ዘለዉ እኮ ሕጂ እዚ። እዚ ኣብ መዓስከር እዩ፣ እዚ ዘረባ እዚ። መዓስከር ናይ ውግእ። እወ። ሕጂ ጸውዕዎ ተባሂሉ፣ ያኒ፣ ብሓይሊ ሕማም እንዳተሰምዖ ዓሊ ብን ኣቢ ጣልብ መጽኡ ተበሎ፣ እዚ ረመድ እውን ዘመ። ዳሕራይ ሰይድና መሓመድ ዓለይሂ ሰላቱ ወሰላም ብስሚላህ ኢሎም ቱፍ ቱፍ ኢሎም ኢሉ ብዓይኑ ሓውዩ። ዓሊ ብን ኣቢ ጣልብ ኢሎሞ፣ እንካ እዚ ኹናት እዚ፣ እዚ ባንዴራ እዚ፣ ያላ ብስሚላህ ኢልካ ተዋጋእ ኢሎሞ ዓለይሂ ሰላቱ ወሰላም ፊ ገዝወት ኸይበር። እሞ ረቢ ስብሓነ ወተዓላ ፈቲሑሉ፣ ወክንዲ ምንታይ ነስሪ ተረኺቡ ሽዑኡ የሁድ ኣጥፊኦሞም፣ ክሳዶም ቆሪጾሞም፣ ወክንደይ ድማ ሽመት ሒዞም በዓል ሰይድና መሓመድ ሰለላሁ ዐለይሂ ወሰለም ይብለኩም። ኣላ ዋ። እዚ እሞ እቲ ጽቡቕ ዘረባ ይምስክሩ ነይሮም ሰይድና መሓመድ ምስቶም ሽመት ዘለዎም፣ ክብደት ዘለዎም፣ ረቢ ዝፈትዎም ሰባት። ናም። ዳሕራይ ልካ ቃል እብኑ ኢስሓቅ ወቀዲመ ዐላ ረሱልላሂ ሰለላሁ ዐለይሂ ወሰለም ወፍድ ጠይእ ወፊህም ዘይዱ ልኸይል ወሁወ ሰይዱሁም ፈለማ እንተሀው ኢለይሂ ከለመሁም ወዐረደ ዐለይሂም ልእስላም ፈአስለሙ ወሐሱነ ኢስላሙሁም። وقال رسول الله صلى الله عليه وسلم: ما ذكر لي رجل من العرب بفضل ثم جاءني إلا رأيته دون ما يقال فيه إلا زيد الخيل، فإنه لم يبلغ كل ما فيه. ኣላህ፣ ኣላህ። ርኤ፣ ርኤ፣ ዓጀብ ዝኾነ ምስክራ። እንታይ ይብሉ ኣለዉ መስለካ? ኢልካ፣ ወፍድ ጠይ ቀቢላ ብሄር፣ ጠይ ዝተባሃሉ ብሄር ገፈፍ እንዳበሉ ናብ ሰይድና መሓመድ ሰለላሁ ዐለይሂ ወሰለም መፂኦም ከስልሙ። መን እዩ መራሒኦም? ዘይድ ኣልኸይል ዝተባሃለ፣ ዘይድ ኣልኸይል ረዲየላሁ ዐንሁ ወኣርዳሁ። ሕጂ ኢሎም ሰይድና መሓመድ ዐለይሂ ሰላቱ ወሰላም፣ ኣነ ኢሎም ብጣዕሚ ይሰምዕ፣ ካብዞም መብዛሕቶም መራሕቲ ናይ ብሄራት ብፅቡቕ ዝዝክርዎም፣ ኩሎም ዝሰማዕኩሎም ብፅቡቕ ዝዘከርዎም፣ ከምቲ ዝሰማዕክዎ ኣይኮነን። እወ ሰሚዐ ፅቡቕ፣ ላኪን ሙባለጋ ኣለዎ። ኢላ እዚ ሰብኣይ እዚ፣ ኢላ እዚ ሰብኣይ እዚ ዘይድ ኣልኸይል ከምቲ ግቡኡ መሰኻኸሪ እዚ ኣይሃብዎን። እዚ ዘይድ ኣልኸይል ተባህለ ብጣዕሚ ካብዚ ንላዕሊ እዩ። ካብ ዝሰማዕክዎ ካብኣቶም ወይ ካብ ካልኦት ዓረብ ፅቡቕ ዛንታ፣ ፅቡቕ ወረ ናይ ሰብኣይ እዚ ዝያዳ ካብኡ ንላዕሊ እዩ ዘይድ ኣልኸይል ኢሎም። ኣላህ፣ ኣላህ። ረኤ ሰይድና መሓመድ ሰለላሁ ዐለይሂ ወሰለም ክምስክሩልካ ከለዉ ብጣዕሚ ያ ኣኺ፣ ወላሂ ሸይ ዓጂብ። ሃኒአን لزيد الخيل رضي الله عنه وأرضاه። ኢልካ فيه إلا زيد الخيل فإنه لم يبلغ كل ما فيه። ያዕኒ ኩሉ ዘለዎ ነገራት ምን ኸይርሲ እቶም ዓረብሲ ኣየብፅሑለይን ይብሉ ሰይድና መሓመድ ሰለላሁ ዐለይሂ ወሰለም። ኺታም ኮይኑ ይብሉና ኣለዉ። ባረከላሁ ፊኩም። ዕላል ሰይድና መሓመድ ዐለይሂ ሰላም ኣይፅገብን እዩ። ወዕላል ምሳኻትኩም ግን በርዱ ኣይፅገብን እዩ። ክቡራት ሰማዕትና፣ እንሻኣላህ ልመፅ ዘሎ ግዜ ከዓ ክንቅፅል። ሃየ ተኸተሉና ኢኹም፣ ሃየ ታብዑና ኢኹም። ሼር በልዋ ነዛ ቪድዮ እዚኣ ኣጅሪ ንክትረቡ። الدال على الخير كفاعله. هذا وسبحانك اللهم وبحمدك، نشهد أن لا إله إلا أنت، نستغفرك وأتوب إليك. اللهم اقسم لنا من خشيتك ما تحول بيننا وبين معاصيك، ومن طاعتك ما تبلغنا به جنتك، ومن اليقين ما تهون به علينا مصائب الدنيا. هذا والله أعلم، وصل اللهم وسلم وبارك على نبينا محمد.